ኩናት ዩክሬን ናይ መንን ንመንን ኤውሮፓ ብሰንኪ ኩናት ተሓሚሳላ ዩክሬን ብእሳት እናተበልበለት ትርከብ ቀልቢ ዝስሕቡ ህንጻታታ ብሰንኪ ደብዳብ መዓልታዊ እናፈረሱ ብነቀይ ነቀይ ቆይሞም ኣለዉ ብደስታ ልቢ ዝሰልቡ ናይ መዘናግዒ ቦታታት ተደዊኖም ይረኣዩ ከተማታት ዩክሬን ጸወታን ሳዕስዒትን ገዲፈን ናይ ስታሊን ጊታር እናተባህለ ብጽዋዕ ናይ ቢኤም ጠያይት ሙዚቃ እናተናወጹ ፍርቆም ተሰዲዶም ፍርቆም ብጭንቀት ኣብ ምቁዛም ኣለዉ ናይ ዩክሬን ኩናት ይምልከተኒ እዩ ዝብል ዝተረፈ ክፋል ዓለም ብስጋት ተወጢሩ ኣሎ ኤውሮፓ ሰጊኣላ ዓለም ፈሪሃላ ሩስያ ክተሰራዊት ህረም ነጋሪት ኢላ ናብ ዩክሬን ብምውራራ ብዙሓት ሃገራት ተቐይመና ኣለዋ ኣባላት ኔቶ እውን ይፍክራላ ኣለዋ ብርግጽ ሩስያ ልዕላዊት ሃገር ንዝኾነት ዩክሬን ብምውራራ ከም በደለኛ ኮይና ከም እትቑጸር ኣየጠራጥርን ምዕራባውያን ብፍላይ ድማ ናይ ኔቶ ኣባላት ሩስያ ናብ ኩናት ንኽትኣቱ ደፋእትን ኣጋፍርትን እየን ነይረን እናተባህላ ይውቀሳ ሕጂ እውን እንተኾነ ብገንዘበን ብማዕከና ዜናታተንን ነቲ ኩናት ካብ ምንኻስ ኣይዕረፋን ይበሃል እዚ ውግእ ብሓበሬታ እውን እዩ ናይ ምዕራባውያን መራኸብቲ ብዙሃን ኣብ ዓለም ብዘለዎን ሰፊሕ ዝርግሐ ነዚ ኩናት ብዝደለይኦ መንገዲ ንዓለም ከላልይዎ እናሰርሓ ምዃነን ይንገር ዝዓበየን ኢሰን ዝነኣሰ ግዲፈን ብምዝርጋሕ ሩእያ ኣለዎ ይገብራ ኣለዋ እናበሉ ሩሳውያን ይወቕስወን ኩሉ ሰብ ሚዛናዊ ፍርዲ ንምሃብ ንኽኽእል ናይ ኩሎም ወገናት ምኽንያት ናይቲ ጉዳይ የማነ ጸጋም ምርኣይ የድሊ ሩስያ ወታደራዊ ሓይላ ክትጥቀም ዝተገደደት ዩክሬን ናይ ኔቶ ኣባል ምስ እትኸውን ንህልውን ናይ ሓደጋ ኢላ ብምስጋእ ምዃኑ ብተደጋጋሚ ተነጊሩ እዩ ግን ንምንታይ ብዝርርብ ክፈትሖ ዘይከኣለት ኩናት ንኸይጅመር ዝገበረቶ ጻዕሪ ኸ ክሳብ ክንደይ እዩ ኔቶ ኸ ንምንታይ ስሙ ከም ኣሳወሪ ናይዚ ኩናት ዝለዓል እዚ ድምፂ ራድዮ ኤረና እዩ ኣብ ዝሓለፉ 25 ዓመታት ኔቶ ናብ ሩስያ ዝቐርባ ሃገራት ምብራቕ ኣውሮጳ ኣባላቱ ክገብር ከሪሙ እዚ ናይ ኔቶ ምስፍሕፋሕ ንሩስያ ድቃስ ዘይህባን ዘባህራን ስጋት ከም ዝፈጠረላ ደጋጊማ ካብ ምዝራብ ኣይተቖጠበትን ኔቶ ካብ እግራ ክሳብ ርእሳ ከም መንደላይ እናተጠምጠመ ምዐይ መበለ ኸሊኡ ክጻወተለ እዩ ትብል ኣብ ጠቕመይ ጥራይ ዘይኮነ ኣብ ህልውናይ እውን ሓደጋ ኮይነንሎ እሞ ኔቶ ምስፍሕፍሑ ይክተኣለ ኢላ ሩስያ ደጋጊማ እኳ እንተሓተተት ኣባል ሃገራት ኔቶ ዝኾና እነ ኣሜሪካ ግን ንሕተኣ ሰማዕ እዝኒ ክምጥውላ ኣይደለዩን ብኣንጻሩ ኔቶ ንዩክሬን ኣባሉ ንምግባር ኣብ ቅድሚያ ተገተረ ንምንታይ እዩ ኔቶ ንዩክሬን ክሳብ ክንድዚ ዝደልያ ናይ ሰሜን ኣትላንቲክ ወታደራዊ ኺዳን ኔቶ ብኣሜሪካን 12 ሃገራት ኤውሮፓን ድሕሪ ፍጻመ ካልኣይ ኩናት ዓለም ተመስረተ ዋና ዓላምኡ ዴሞክራስን ናጽነትን ምሕላው ኮይኑ ምስፍሕፋሕ ኮሚኒዝም ብዝተዋሃደ ወታደራዊ ሓይሊ ንምካት ነበረ ኣብ 4 ሚያዝያ 1949 ዓመተ ምህረት ዝተመስረተ ኔቶ ናይ ሕብረት ሶቪየት ምስፍሕፋሕ ምዕጋድ ሓደ ዕላምኡ ነበረ ኣብ ልዕሊ ኣባል ሃገራት ዝኽፈት ዝኾነ ይኹን ኩናት ብሓባር ክምክት ዘኽእሎ ዓንቀጹን ኣጽዲቕ እዩ ኣብ ልዕሊ ሓንቲ ሃገር ዝፍጸም መጥቃዕቲ ከም ኣብ ልዕሊ ኩለን ኣባል ሃገራት ዝፍጸም መጥቃዕቲ ከም ዝቝጽር ብደረጃ መርሓ ተሰማዕሉ ኣብ ልዕሊ ኣሜሪካ ወይ ሃገራት ኤውሮፓ ዝፍጸም ዝኾነ ይኹን መጥቃዕቲ ኣብ ልዕሊ ኩለን ኣባላት ከም ተፈጸመ ገይሩ ከም ዝወስዶ ኣብ 5 ዓንቀጹ ኣድሚቑ ኣስፈሮ ብመሰረት ዝስምዕ 12 ናይ ምዕራብ ኤውሮፓ ሃገራትን ኣሜሪካን ወታደራዊ ሓይለን ብሓባር ክውድባን ከሰልፋን ኣኽኢልወን እዩ ካብቲ ግዜ ተጀሚራ ሞስኮ ናይ ኔቶ ሃገራት ምውዳብን ምድላውን ንሃገራዊ ድሕነታ ስጋት ምዃኑ ካብ ምዝራብ ኣዕሪፍ ኣይትፈልጥን ስለዚ መፍትሒ ኢላ ዝሓሰበቶ ናይ ዋርሶው ቃል ኪዳን ሃገራት ማሕበር ምስረተት ናይ ዋርሶው ሃገራት ማሕበር ንሃገራት ምብራቕ ኣፍሪቃን ኣብቲ ግዜ እቲ ማሕበርነታዊ ስርዓተ መንግስቲ ይኽተላ ዝነበራ 8 ሃገራትን የጠቓልል ናይ ዋርሶው ፓክት ዕላምኡ ዳርጋ ከም ኔቶ እዩ ናይ ሓንቲ ሃገር ጥቕዓት ናይ ኩለን ሃገራት ጥቕዓት ይብል ዋርሶው እውን ኮሚኒስት ካብ ኢምፔሪያሊስት ምሕላው ቀዳማይ ዕላምኡ ገበሮ ሩስያ ብኻልኦት ሃገራት ልዕላውነታ ክድፈር እንታይ ማለት ምዃኑ ስለ ትዝክር ኩሉ ግዜ ብንቕሓት ዶባትካ ናይ ምሕላው ኣድላይነት
كسبغ زنبرت حاجريا عم فلمتا مبل 17 خفل زمن ببولندا وين توريرا ناورح كرملينا توقاصيرهم لا نبرو اما جمريا 17 خفل زمن سويدنا وين ورروما فرنساي ون اما جمريا مبل 18 خفل زمن ترى وريرا اب قداماين كالاين كنات علمون بجرمن وررا تفصيموا نقولهم ورراتات بلوع المسواتنت اكو انت شلتهم كابزنا بتباهيلو كنجر زي قال طفعات كن بصحوا سلازي كزارسان خيتخسر تنكرا ناي مقامات لاينت بصنعه تامنلو حبر السوفيت نيتو قابز مسرتات حيزو نا امريكا امبرياليزم مسارحيو الى تامن ابشحن 1991 عامه مرت نا جرمن مندق برلين فريسو سوفيت حبرت انكتكفافل روسيا مستنا عامتات كوادد بصنح نيتو تفاططت مشارختان ناي وارثو ابالاتن زنبر هاجرات كبدوا ملقا نبعداون نب 15 هاجرات تخفافلت معراب جرمن ناي نيتو مبراء جرمن ناي وارثو ابالات زنبر هاجرات موحدن تتقليلن دما نام نيتو ابالات متاون نروسيا ازي زچنق قصت نبره ابتي غيزيتي لو موزيكا حد زلو امونغوم امريكان حبر سوفيتن مستيراو سمع منبار ينجر جرمن ابال نيتو مسكنت كابونيو نيتو حادي انچون تكون ايكسفح فحنيو زبل سمع امونغو بوش ابن غورباتشوفن تبصيح نير يبحال بريزيدنت بوتين ون كسابلومي مغنيات تحسات نايز سمع دقاقي محدد سانيحيو وارسو تبتنا جنيتو مسفح وحي قدفن زقدد ناي وارسو باكت ابالا زنبرا حقرات نابدنبو النامسة بأبالنت مسقبن روسيا بدحري خمس وقت يرى أسرته ناي مكحاد نجر كابتل على روسيا امندا هيبا بزتسامعاتو منقسات إنها تخدعت بترقاقام متقعدتات كورا مصنحو أما هدر تاريخا تمزقي بيركب أبشحن شمونت 204 عامة مرد نابوليون روسيا كن مورارو مس روسيا ونقوس ألكسندر ناي زي متققع وعل تفراري منبرة جن نابوليون ناي سمع ورقته قديدو نروسيا وررا كسام موسكو نعطوه مرحت روسيا ون موسكو نسألائي نخيت قلقلا قاسيلهم كابتا ختم ازلقهم وقل قصلو ناي كرمت جيزي مس بصحة وتهدرات فرنسا منقساقس لزقمهم نابوليون سراويتو نخملس أززه جن مبزحتهم بسنك ناي منقدن كرمتن مخفاء أما منقدن كلو حلقو روسيا دما لولاونا تاسكبرت أبشحن 1937 عامة مرد كالاي كونات عالم كن مجمارو حبر السوفيتن جرمنن حانتنا تخالقنا خيط كعا تسامي النبرة جن سوفيتاوان أبزي تدالولو هتلر قالو غديعو نروسيا ورره أبتي جيزيون كم وترو ناي كرمت برد كي ترفع صلاتان من بركاخ حق زامو ميلونات كبيرة ناسنا تاسكبرت أبشحن 1991 سوفيت حبرت كن بتانا نيتو كاب جرمن وصاي نامبرا أوروبا نقيز فحفح بوش عبي مس غورباتشوف تسامع منبرو جن حجون نيتو خدعه ناي قدم أبال هاجرات وارسو باكت أبالات قبرن كله عبدوات روسيا زركبا كم بيلاروسين جورجان أبالات المكبر إن حباب يركب غازيتنيا كاترين بيلتن بوتينيس بيبل أبز بالمسحفة كم تقصته أمريكاوين بوتين ممكن يترفع أتايلوميم مس أمريكاوين أونتهم محزنت نخمسرت زدلي بوتين قدم 5 عامات أب جيزي سويت حبرت أب قوات مسيريتو زنبرة نايسلي أتوقام كان زفرس كيريو لوردس نايسلي أتكال كساب شعنا حاموشة ميتن زباسحو ناي روسيا إنجنرات تكنيشانات وتهدروان مكوناناتن سفروا نبرة أبزي توقام بزتتغلو استراققو تكنولوجيوان مسارحيتات أوشت أمريكا زنبرو ناي سلك زربات ناي انترنت ركبات ناي فاكس ملغتاتن روسيا نخط الفوق زخلا نبرة بريزيدنت بوتين نزتوقام كفرسان كله روسيا ناو أمريكا زقنعه ناي صلاة الناس سمعيت كم زي بالله مرأيا نخون إليوني رتبل غازيتينيا كاترين بيلتن جن كم تحسبوا يكونلون أمريكا يأمنتون نتوم كلهم ناي تاريخ مكدعات أب تاريخ زنببن بعين زرعين ناي لومي ناي روسيا تولدي ناي يوكرين ناي ناتو أبالنت كقبل عيدلين سلازي
ኩናት አልዓለ ናይ ቅድም መሻርክቲ ሩስያ ዝነበራ ፖላንድ ሃንጋሪ ቡልጋርያን ኢስቶንያን ላትቪያ ሩሜንያ ሊትዌንያ ክሮኤሽያ ስሎቬኪያ ስሎቬንያ አልባንያ ሞንቴኔግሮን ሰሜን መቆዶንያን አባላት ኔቶ ምዃነን ንሩስያ ሕማም ርእሲ ነበረ በዚ ጥራይ አይብቅዕን ኔቶ ቦዝኒያ ሆርጎዜቪና ዩክሬን እውን ወሲኹ ብኣባልነት ምጽምባረን ኣብ መስርሕ ይርከብ እዘን ሃገራት ናይ ቅድም ናይ ሶቪየት ሕብረት ኣባላት ዝነበራ ክኾና እንከለዋ ብደቡብ ወሰን እውን ንሩስያ ብኹሉ ዙርያ ይጥምጠምኣ ናይ ኔቶ ምስፍሕፋሕ ክሳደይ ንምሕናቕ ዝግበር ምድላው እዩ ዝብል ናይ ሩስያ ስግኣት ዝምንጭ እውን ካብዚ እዩ ብፍላይ ምስ ዩክሬን ነዊሕ ደብ ዝዋሰን ኣብ ምዃነን መመንጨዊ ኒኩለር ዘለዋ ሃገር እውን ብምዃና ንፀጥታይ ዝፈታተን እዩ ኢላ ኣዝያ ሰግአት ምዕራባውያን እንተኾኑ ናይ ዩክሬን ፍሉይ ጠቕሚ ኣይሰሓትዎን ስለዚ ኣባል ኤሮጳ ሕብረት ኣይክኸውን ዝበለ ናይ ቅድም ናይ ዩክሬን ፕሬዚደንት ካብ ስልጣን ምውራድ ክቢ ዝበለ ደረጃ ተንቀሳቒሶም ነበሩ ንዩክሬን እውን እናተሃራረፉ ኣባል ንኽትከውን ክጨቕጭዋ ካብ ዝጅምሩ ሓፂር ኣይገበረን ሩስያ ብምስፍሕፋሕ ኔቶ ልዑል ስግኣት ከም ዘለዋ ከይገለጸት ዝሓለፈትሉ ግዜ የለን ይኹን እምበር ናይ ኣሜሪካን መሻርክታን ወታደራዊ ቃል ኪዳን ኔቶ ነዚ ርእቶ ክቕበሎ ይደልየን ሩስያ ኣብ ልዕሊ ሬሳይ እንተዘይኮይኑ ትብለሉ ጉዳይ ኣባልነት ዩክሬን ኣብ ኔቶ እውን ናይ ኩናት ምንጪ ንኽኸውን በቕዐ ሓንቲ ሃገር ልዕላውነታ ዝተሓለወን ዝደለየቶ ነገር ናይ ምግባር መሰላ ዝተሓለወን እኳ እንተኾነ ንኻልእ ተጻራሪት ሃገር ጎቲታ ስግኣት ኣለኒ ናብ እትብል ሃገር ዶባት ከተስፍር ግን ትኽእል እያ ከም ምትኹታኽ ከ ኣይሕሰብን ዶ ሩስያ ምትኹታኽ እዩ ዝቕጸር ኢላ ኩናት ከፊታ ኣላ ዩክሬን ኔቶ ይኹን ካልእ ውድብ ናይ ምጽምባር ሙሉእ መሰል ኣለዋ ግን ኔቶ ንምንታይ እዩ ናይ ዩክሬን ኣባልነት ክሳብ ክንድዚ ክቢ ዝበለ ህንጢነት ዝደልዮ ሩስያ ከም ተሓስቦ ንዓይኒ ምዕፋን ተቖፂሩን ተቐሚሩን ዝተገብረ እዩ ትብል ሩስያ ተመሳሳሊ ተመኩሮ እናዘከረት ኣሜሪካን ነብሳ ዝገበረቶ ንኻልኦት ሃገራት እውን ክትገብረለን ኣለዋ ኢላ ተኣምን ቅድሚ 60 ዓመታት ኣብ ዘመነ ስልጣን ኬነዲ ስሑል ኩናት ኣብ ዝለዓለ ደረጃ በፂሕሉ ዝነበረ ወቕቲ ሶቪየት ሕብረት ኣብ ኩባ ሚሳይላት ክትተክል ደልየት ናይቲ ሚሳይል ኣቑሑት እውን ኣብ መራኸብ ፀዓነት ሽዑ ግዜ ኣሜሪካ ኣብ ትሕቲ ሶቪየት ሕብረት ኣብ ትሕቲ ፍንጫይ ሚሳይላት ከተከለ ምባላ ንህላውነተይ ሓደጋ እዩ ኢላ ሰራዊታ ኣብ ዝለዓለ ናይ ቀዳማይ ደረጃ ተጠንቀቕ ንኽጸንሕ ኣዘዘት ነታ መርከብ ከትሕላ ኢላ ናብ ሶቪየት ሕብረት መፈራርሒ ለኣኸት እዚ ድሕሪ ምዃኑ ክልቲአን ሓያላን ሃገራት ብምስጢር ተዛተያ ኔቶ ናብ ጥቓ ሩስያ ምስፍሕፋሕ ከውቃርፅን ኣብ ቱርክ ዝተኸሎ ሚሳይል ንኽነቕሎን ሶቪየት ሕብረት እውን ኣብ ኩባ ሚሳይል ናይ ምትካል ሓሳብ ፈጺማ ከይተልዕሎ ተሰማዓ እቲ ምፍጣጠን ዝሓለ ምስጢረን ብምስጢር ሒዘን ሰላም ኣውረዳ ሎሚ ግን ኣሜሪካ ብመንገዲ ኔቶ ኣብ ኣፍ ደገ ሩስያ ሚሳይላት ንምትካል ንኽጥዕማ ናይ ዩክሬን ኣባልነት ምድጋፋ ቅድሚ 60 ዓመት ኣብ ልዕልያ ዘጋጠመ ዝረስዐት ኣምሲልዋ ኣሎ ብርግጽ እዞም ኩሎም ዝተጠቕሱ ምኽንያታት ሩስያ ኣብ ልዕሊ ዩክሬን ኩናት መኽፋታ ሕጋውነት የልብስላ ማለት ኣይኮነን ኩናት ኩሉ ግዜ ገበን እዩ እንተኾነ ግን መላእ ዙርያይ ጽቡቕ ብዘይሓስባላይ ሃገራት ተኸቢበ ኣብ ሓደጋን ክወድቕ ከመይ ገይረ ስቕ ክብል ኽእል ዝብል ናይ ሩስያ ስግኣት ሰሚዕካ ከምዘይሰማዕካ ኮንካ ምሕላፉን ሚዛናዊ ይኮነን ዩክሬን ናይ ኔቶ ኣባል ምስ እትኸውን ካብ ዝበፅሓ ህልቂትን ዕንወትን ኣባል ምስ እትኸውን ካብ እትረኽቦ ጥቕምን ኣየና ይበልጽ ሩስያን ገለገለ ምዕራባውያን ፖለቲከኛታትን ዩክሬን ኣባል ኔቶ ምስ ዘይትኸውን ዝጎላ ነገር የለን ይብሉ ኔቶ ግን ኣባል ምስ እትኸውን ሰላማን ድሕነታን ከረጋግጸላ እየ ይብል ዝኾነ ኮይኑ ሚዛናዊ ኾንካ ንምፍራድ ናይ የማነ ጸጋም ተኸላኸልቲ ምኽንያታትን ጭብጥታትን ብጽሞና ምድማጽ ናይ ግድን እዩ ምዕራባውያን መራኸቢ ብዙሃን ናይ ኩናት ሸፈነቖም እንታይ ይመስል ዓለም ለኻውያን መራኸቢ ብዙሃን ብዛዕባ ጋዜጠኝነትን ናይ ጋዜጠኝነት ስነ ምግባርን ክጽሕፉን ክዛርቦን ከለዉ ዋሃ ዘበሉ እዮም
ሞያ ጋዜጠኝነት ንማንም ዘይውግን ናይ ዘርእን ፖለቲካን ተጽዕኖ ክምህከ የበሎ ኣገልግሎት ክህብ ከም ዘለዎ ንኣብ ምምዕባል ዝርከባ ሃገራት ዘስተምህሩ ብሩስን ስምዒት እዩ ብዛዕባ ሚዛናውነት ብዛዕባ ትኽክለኝነት ክምድሩም ከለዉ ሰማዕ የፍስዙ ግን ናይ ሩስያን ዩክሬንን ኩናት ነዞም ዝተረጋገጸ ሓበሬታ ብምቕራብ ዝወዳደረና የለን ዝብሉ ዝነበሩ ዓለም ለኻውያን መራኸቢ ብዙሓን ብናይ ያልዎን ዓሌታውነትን ክታብ ዝተሰረዩ ምዃኖም ብጉል ሓቃሊዕዎም እዩ ዓለም ለኻዊ መራኸብቲ ብዙሓን ኣብ ትሕቲ ጽላል ምዕባለ ሃገራቶም ኣጽሊሎም ናይ መደባቶም ትኽክላውነት ከይሓሰቡ ንጥቕሚ ሃገራቶም ከም ዝቖሙ ደጋጊሞም ምርኣዮም ሓድሽ ነገር ኣይኮነን ናይ መደባቶም ኣንፈስ ብዝምችኦም መንገዲ እናመርሑ ከቕርቡ ተራእዮም ዓሌትነት ዘጣመሞ ተሓሳስቦኦም ከይተረፈ ሰብ እንታይ ክብለና ከይበሉ ከመሓላልፉ ተራእዮም ተሰሚዖም ኣብ ዩክሬን ንዝካየድ ዘሎ ኹናት ጠንቁን ኣብ ባይታ ዝኾኖ ዘሎን ካብ ምሕልላፍ ንሩስያ የጋልጻ እዩ ብዝበልዎ መንገዲ መደባቶም ከዳልዉ ከም ዝመልጹ ብተደጋጋሚ ዝተረኣየ ሓቂ ኮይኑሎ ካልእ ክፋል ዓለም እውን ከም ሓቀኛ ምንግጭታት ቆፂሩ ማያውነት ዘይኮነ ናይ ሃገራቶም ጥቕሚ ንኸዝፈጽሙ ብደቂቕ ስልቲ ዘመሓላልፍዎ ዜና እናተቐባበለ ሚዛኑ ይስሕት ምዕራባውያን ሃገራት ናይ ማዕከናት ዜና እንጐስጓስ ካልኦት ሃገራት ኣብ ጎነ ንምስላፍ ይጥቀማሉ ምዕራባዊ ዓለም ኣብ ነፃ ናይ ሓሳብን ሓበሬታን ፍሰት እየ ዝኣምን ይብል እንተኾነ ግን ኣብ ትሕቲ ምቁፅጻር መንግስቲ ዝርከብ ናይ ቴሌቭዥን ሩስያ መደባት ንኸይመሓላለፍ ምእጋዱ ናይ ሓደ ወገን ሓበሬታ ጥራይ ብምትሕልላፍ ድሌቶም ንኸዝፈጽሙ ዘለዎም ባህጊ ካብ መርሓን ላዕሊ ምዃኑ የርኢ ኣብ ኩናት ዩክሬን ዓበይቲ ተባሂሎም ስም ዝወጾም ናይ ምዕራባውያን መራኸቢ ብዙሓን ጋዜጠኛታት ናይ ዓሌትነታት ተሓሳስቦኦም ደሚቑ ተራእዩሎ ገለገሊኦም ናይ ዩክሬን ወረራ ዘስገርግዶም ኤውሮጳዊት ከላ ከመይ ጌራ ህዝባ ይፋናቐል ወርቃዊ ጸጉርን ሰማያዊ ዓይንን ዘለዎም ህዝቢ ኸ ከመይ ጌሮም ብኹናት ይሕመሱ ካብ ዝብል መበገስ እምበር ብሰብኣውነት ኣይኮነን ኣብነት ከስምዓኩም ሚዛናዊ ሓበሬታ ብምትሕልላፍን ናይ ጋዜጠኝነት ስነ ምግባር ቀንዲ ሓላዊ ብምዃንን ዝወዳደረኒ የለን ብምባል በመዋዕውዖ ከይተረፈ ዝሰብኽ ቢቢሲ ናይ ዩክሬን ኩናት ኣመልኪቱ ኣጋይሽ እናዘራረበ ነበረ ኣብዚ ቀጥታዊ ፈነቑ ናይ ዩክሬን ምክትል ጠቕላላ ኣኽባር ሕጊ ዝኾነ ዴቪድ ሳካቫርሊስ ዝተዛረቦ ዓሌታዊ መልእኽቲ ኣመሓላለፎ It's very emotional for me because I see European people with blue eyes ኣዝየ ስምዒታዊ ኮይኑ ኣለኹ ምኽንያቱ ሰብ ወርቃዊ ጸጉርን ሰማያዊ ይዕንትን ኤውሮጳውያን እናተኸትሉ ህፃናት ብናይ ፑቲን ሚሳይላትን ሄሊኮፕተራትን ክኽተሉ ስለ ዝረኣኹ ዩክሬን ብሰንኪ ኹናት ዝወረዳ ዓልወታ ይሕሰቦን ዜጋታታ ቤተ ኣልቦ ኮይኖም ምፍንቓሎም ኣይኮነን ዘሕዘኖ ወርቃዊ ጸጉርን ሰማያዊ ዓይንን ዘለዎም ኤውሮጳውያን ምማቶም እዩ ዩክሬን ናይ ዝተፈላለየ ዘርእን ቀለምን ዘለዎም ህዝብታት ሃገር እያ ቢቢሲ ግን ነዚ ግዲ ይብሉን ንኣተሓሳስባቱ ወሃበ ርእቶ ዝተሰማዓሉ ቢቢሲ እውን እቲ መደብ ከይተቋርጸ ብቐጥታ ከም ዝመሓላለፍ ገበረ ሓደ ወሃብቲ ርእቶ እዚ ናይ ዕዱም ርእቶ ስለ ዝኾነ ንቢቢሲ ኣይገልጽን እዩ ኢሎም ይከራኸሩ ግን ቢቢሲ ምስ ፖሊሲየይ ኣይከየኒ ዝበሎ ናይ ካልእ ርእቶ ካብ ቀጥታ መደብ ምትሕልላፍ ክኽልክል ካልእ ግዜ ተራእዩ እዩ ኣብ ዝሓለፈ ወርሒ መስከረም ናይ ደቡብ ኤስያ ኤክስፐርት ክርስቲያን ፌር ምስ ቢቢሲ ጻንሖት ኣብ ዝገበረትሉ እዋን ፓኪስታን ምስ ጣሊባን ርክብ ኣለዋ ኢላ ተዛረበት ሽዑ ግዜ ቢቢሲ እንታይ ዝገበረ መስለኩም ነታ ትዛረብ ዝነበረት ክኢላ ቋረጻ ነቲ መደብ ናታ ዘረባ ቖሪጹ ኣመሓላለፎ እታ ጋዜጠኛ ሚዛናዊ ዘይኮነ ወይ ናይ ካልእ ወገን ርእቶ ዘይሓተት ኩሉ ስለ ዝኾነ ምስ ኣሰራርሓና ዝጋጮ ስለ ዝኾነ ኢና ቋሪጽናዮ ኢላ ነበረት ምኽንያቱ ዘፍለጠት ብዛዕባ ናይ ዩክሬን ምጥፋእ ዘይኮነ ብዛዕባ ወርቃዊ ጸጉሪ ፈሊኑ ዝዛረብ ግን ኰቋርጾ ይደልዩ ናይ ኣሜሪካ ኤምቢሲ እውን እዚ ናይ ዘርእኝነት ስምዒቱ ኣንጸባሪቑ እዩ ናይ ኤምቢሲ ሪፖርተር ኬሪ ኮይላ ኣብቲ ቦታ ካብ እተመሓላልፎ ዝነበረት ሪፖርት ከምዚ ኢላ ነይራ እዞም ስደተኛታት ካብ ሶርያ ዝመጹ ይኮኑን እዞም ስደተኛታት ክርስቲያን እዮም ጻዕዲኦም ምሳና እዚኦም ዝመሳሰሉ እዮም
ምሳና ኣዝዮም ዝመሳሰሉ በለት ጋዜጠኛ ኤምቢሲ መዓንታ ከብዳ ዘሕረራ ናይ ዝኹናት ግዳያት ዝኾኑ ከም ጻዕዱ ኣሜሪካውያን ዝሕብሮም ጻዕዱ ምዃኖም የዕራብን ጸለምትን እንተተሰደዱ ዋጋ ዝወሃቦ ይኮነን ብናታ ረኣያ ሰራውያን ኣስላም ብምዃኖም ወርቃዊ ጸጉሩውን ስለ ዘይብሎም ስደት ግብኦም እዩ ሰማያዊ ዓይኒ ዘይብሎምን ዘይጸዓዱን ስለ ዝኾኑ ስደት ግብኦም እዩ ናይ ካልእ ናይ ኣሜሪካ መደበር ቴሌቪዥን ናይ ሲቢኤስ ጋዜጠኛ ቻርኪ ደጋታ ኣብ ዩክሬን ዝካየድ ኩናት ቁናዕ ኣይኮነን ኢሉ ዝኣምን ሞትን ዕንወትን ስለ ዘኸትል ኣይኮነን Like Iraq or Afghanistan, this is a relatively civilized, relatively European city where you wouldn't expect that or hope that it's going to happen. እዚ ኢራቅ ወይ ኣፍጋኒስታን ኣይኮነን እዚ ሓደ ስልጡን ናይ ኤውሮፓ ከተማ እዩ ከመይ ጌራ ከምቲ ዓይነት ተግባር ኣብ ኤውሮፓ ይፍጸም ኢሉ እዩ ዘስተንተነ ኣፍጋኒስታን ወይ ኢራቅ ኣይኮነን በለ እዚ ጋዜጠኛ ኢራቅን ኣፍጋኒስታንን ዘይሰልጠኑ ኣህዛብ ስለ ዝኾኑ ወግዓ ኣልቦን ሓላፍነት ዘይስምዖምን እዮም ክብል ይደምዲሙ ስለዚ ኩናት ግብኦም እዩ ብኣማይታ ሸሓት ዘቑፀሩ ቦምባታት እንተዘነበዎም እውን ትኽክል እዩ ከም እምነት ጋዜጠኛ እዚ ኩሉ ንዩክሬን ኣይግባእን እዩ ምክንያቱ ምሰልጠነትን ኤውሮጳዊትን ሃገር ስለ ዝኾነት ናይ ዓለምትነት ኣተሓሳስባ ዘሕበጦ መደባት ምዝርጋሕ ብምዕራባውያን መራኸብቲ ብዙሃን ጥራይ ዝሕፀር ኣይኮነን ካብ ዓረባዊት ሃገር ካብ ቀጠር ኣብ ዝመሓላለፍ ኣልጀዚራ እውን ተመሳሳልን ሰብ ዝቆጥዐን መደብ ተመሓላሊፉ እዩ ናይ ቅድም ናይ ቢቢሲ ናይ ሎሚ ናይ ኣልጀዚራ ጋዜጠኛ ፒተር ዶ ከም ኩሎምቶም ቅድም ኢልና ዝጠቐስናዮም መሰልቱ ናይ ዩክሬናውያን ስደት ዝናደዶ ሰብ ጸጋ ዝነበሩ ብምዃኖም compelling is just looking at them the way they're dressed. These are prosperous, I'm going to use the expression, these are prosperous middle class people. These are not obviously refugees trying to get away from እዚ ኢራቅ ወይ ኣፍጋኒስታን ኣይኮነን እዚ ሓደ ስልጡን ናይ ኤውሮፓ ከተማ እዩ እዞም ስደተኛታት ሰብ ጸጋን ማእከላይ ኣታዊ ዘለውን እዮም ካብ ሰሜን ኣፍሪቃ ወይ ካብ ማእከላይ ምብራቅ ከም ዝመጹ ስደተኛታት ዓይነት ኣይኮኑን ልክዕ ከም ዝኾነት ኤውሮጳዊት ስድራ ኣብ ጎረቤትካ ዝነብሩ እዮም ዝመስሉ በለ መንነቶም ዝፍለጥ ኤውሮጳውያን እንከለዉ ከመይ ገይሩ ከምዛ ዓይነት ነገር ይወርዶም እዩ ዝብል እንግሊዛዊ ጋዜጠኛ ኣልጀዚራ እዞም ከምዚኣቶም ዝኣመሰሉ ዓለም ለኻውያን እናተባህሉ ተጋኒኑ ዝውርየሎም መራኸብቲ ብዙሃን ዓለይታዊ ተሓሳስቦኦም ክሳብ ከምንድዚ እዩ ወጢሩ ሒዝዎም ብዛዕባ ሸራ ኣልቦን ትኽክለኛን ጋዜጠኝነት ዝሰብኩ ከምዚኣቶም ዝኣመሰሉ ጋዜጠኛታት እውን እዮም ትዝክርዎ እንተኾንኩም ቅድሚ 6 ዓመታት ካብ ማእከላይ ምብራቕን ሰሜን ኣፍሪቃን 1.3 ሚልዮን ዝኾነ ህዝቢ ናብ ኤውሮጳ ዝተሰደሉ ግዜ ኤውሮጳውያን በርታቶም ሸጒጦም እዮም መብዛሕትኦም ካብ ኣፍጋኒስታን ካብ ሶርያን ናይጀርያን ዝነበሩ እዞም ስደተኛታት ምዕራባውያን ኣይንቕበለኩምን ኢሎሞም ነበሩ ከም እንስሳ ኣብ ቅጥርታት ሸጎርዎም ዝገደደ ኣሸበርቲ ዝብል ስም ኣውፅኡሎም ኣብቲ ግዜት እውን እንተኾነ ቢቢሲ ዘመሓላልፎ መደባት ብፍልሰት ስደተኛታት ሃገራት ኤውሮጳ ክሳብ ክንደይ ተጎዲአን ዝብል እምበር ስደተኛታት ክሳብ ክንደይ ተጎዲኦም ዝብል መደብ ኣይሰርሐን ዩክሬን ክሳብ ሕጂ ኣባል ሃገር ኤውሮጳዊ ሕብረት ኣይኮነትን ኣባል ኔቶ እውን ኣይኮነትን ተራእዩ ዘይፈልጥ ሓላቕነት ዘርእይዋ ኩሎም ሃገራት ኤውሮጳ በርታቶም ጋሃቢሎም ዝኸፍቱላ ንምንታይ እዩ ምስ ዝበሃል ዘርአኝነት ዝብል መልሲ እዩ ዝኽተል ናይ ምዕራባውያን መራኸቢ ብዙሃን ናይ ምዕራባውያን ልዕልነት ካብ ምስባኽ ኣይቋረጹን ኣብ ልዕሊ እዚ ኣብ ልዕሊ ሓዊ ነዳዲ ምድፋእውን ቀፂሎም ኣለዉ ኣይኮነን ዶ ጋዜጠኛታት መራሕቲ ሃገራት እውን ከይተረፈ በዚ ናይ ዘርአኝነት መርዚ ተኸይሮም ስምዒቶም ክሓቡ ይከኣሉን ናይ ቡልጋርያ ቀዳማይ ሚኒስተር ካርልቱኮቪየ ዝተዛረቡ ናይ ጋዜጠኛታት ርእይቶ ከም ዝረዕሞ ሓደ መረጋገፂ እዩ እዞም ሰባት ናይ ስደት ዕጫ ክበጽሖም ዘይግባእ ጥበበኛታት ዝተማሃሩ ከም ካልኦት ብኣሸባርነት ዘይጥርጠሩ ስደተኛታት እዮም እቲ ፍረ ናይቲ ዘረባ ምዕራባውያን
كم زبزة أمثلة نعليت النت لخفتي كم معقر قرأي وصل معرابوين كينات نخصاور قراري نقبل يواقو كينات تساويرو هذاب تفانق إلو من كسددو أين فلتقكمين يبلوهم كتقعوهم نزل ليو بقرمانات كينات يخصو بخينات نستفانق الهزبي برتاتو محسولو أشباري يخيبلوه براقو بزاحتهم ون نزد ليتهم يحبابلو اللوم ناي كلو تنكي بزرقي استسرته أتحساس باي سلطاو عليتانات إلى تقلصو هنداوت غازيتنيا بالك شارما سلطاو عليتنات زنصبارا بخمزيو إذا تكبراتنا إيروباوين تعبيد نعقتن عليتناتن انت زير إيو كالئ انتاي مرأيا خقرب خقل